ከይደ ኸይትብለኒ። ደሓር ከኣ ድኻም ተጠፊኡ እኮ ንሕና ህይወትና ትርጉም የብሉን። ንኻልኦት ሰባት ዕድል ናይ ስራሕ ምኽፋት ማለት እኮ እዩ። ናይ ለቓሕ እኮ እዩ ነይሩ እቲ ገንዘብ። ምሳኹም ከም ዘሎ ኣቦይ ኣይነገረናን ነይሩ እኮ። ንሳ እንተፈትያትካ፣ እንተብሂጋትካ፣ ናይ ካልኦት ኣይገደሰካ። ኣነ ክምርዖ ደልየ ኣለኹ። እዞም ዓዲ ብዘይ ብኡ ሓምዮም ወዲኦምና እንድዮም ዘለዉ። ኣፎም መትሓዚ ክንምርዖ ጥራይ ዘለና ሮዚተይ። ትብሎ ዘለኻ ሓቂ እዩ። ዓዲ እህ ክትብል ተኾይና ኸዓ እድያት ጓልና ክትሕግዘና ኣለዋ። ካብቲ ቀንዲ መባእሲና ምስ ሓዋ ኸማን እዚ ልቓሕ ናይ ኣቦይ ነይሩ። ድሕሪ እዛ መዓልቲ እዚኣ እዛ ዘረባ ከይትደግምያ። ንዓኺ ዝኸውን ወዲ ተቐሪቡ እናሃለወ ብዛዕባ ካልእ ኣጓዝ ክትዛረቢ ካልኣይ ግዜ ካብ ልሳንኪ ከተውፅያ። ኣነ ንሕውየት ተኸሲራ ህይወተይ ክትዓርበኒ እያ። እዛ ቆልዓ ብዘይካ ጥንሲ ሽግር የብልናን። ደሓር ከኣ ጓልና እያ። ሽግር ጓልና ከኣ ሽግርና እዩ። ኣብዚ ገዛ እዚ ሰበይትኻ የላን። ካልእ ደልየ ተልካኒ ክሰምዓካ ጣይ። ርግጸኛ ኢኻ? እንዳ ኣደም ኣትዮም ኣለዉ? እዋይ ተመስገን። ኣቲ እንታይ ደኣ ተለፋልፍና? እቲ ዝዓበየ ክውንኖ ዝግብኣኒ ስለ ዝመንጠልካኒ ዝፈርሓካ ከይመስለካ። ከም ድላይ። ኣይብሎን እስከ ኣይብሎን። ከም ድሌቱ ሕሲስ ይበላ። ከይተመርዓኺ ህይወትኪ ክትዛዝሚ እያ ኢኺ። እዚ ገዛ ከይተማራስሕዮ እታ ቀዳመይቲ ፍታሕ መርዓ እያ። ኣይምልከተካን እዩ እኮ ኢለካ እየ። ተካል ቆልዓ የላን ኣብዚ ገዛ። ደሓን ደሓን። ተካል ምዃና ዓዲ ሙሉእ ፈሊጥዋ እዩ። ሕጂ ግን ኣብዚ ከም ዘላ ፈሊጥና እንዲና ብቕልጡፍ ተመለሱ ክማጽኡ። ውጻእ! ስድነትኪ ከየፍለጥኩ ይወጽእ። እንታይ ከም ዝገበረኪ ቃላትኪ ከምልቕዎ ዝተረፎም የብሉን። ሕጂ ግን ሓቂ ንገርኒ። ኣነ ሓውኺ እየ፣ ከይሓባእኪ ንገርኒ። ራእሲ ጽልልቲ እያ። ዝኾነ ሰብ ከኣ ክትጥቁም ትኽእል እያ። ሓንጊዶም ኣብዮምናሲ ተገልቢጥና ናብዚ ገዛ ክነምጽኦ? ንስኻ እንዲኻ ጓለይ ኣጥፊእካ ወሲድካ። ወድሃይ ጓለይ የድልየንን። ደሓር ካዚኣ ህጻን ቆልዓ እንድያታ። ከምዚ ጌርካ ክትሃርማሲ ፈጣሪ እውን ኣይትፈርሕን? ወሕማምኪ ክኢልኪ ተዓምጺጽኪ ካብ ገዛኺ በጣል። ፈውሲ ሕማመይ እድያት እያ።